ዘሐጉስ ብስራት። ተኸታተልቲ መደባትና፣ እንሆ ከምቲ ልሙድ ኣብ ውሽጢ ሃገርን ኣብ ከባቢ ካናዳ ቶሮንቶ ዝተሰርሐት ዓባይ ፊልም ኣብ ቀረባ ክትዝርጋሕ እያ። ደራሲ በረኸት ኣለሙ። ኮንካ ፋዱስ ምድሪ ንዓና እንዶ ተመሳሕ በስመ ኣብ በል። ክምሳሕ ኢለ ኣይኮንኩን መፅየ፣ ሱቕ ኢልካ ጥራይ ዝብለካ ስምዓኒ። ዳይሬክተር ፊልሞን ንጉሰ። ሎማዓንቲ በቃ መርዘነይ ተላዒላትኒ ኣላ በጃኻ ኢለካ። ከርድኦ ድዩ? ካብ እዝጌር ከይግጭበካ። ኡፍ። ከልቢ ቀሚሽ ተኸዲና በዚ ጎደና እንተትሓልፍ ነይራ ምተረኸብና። ንሳ ዓቕመይ። ዝሞተ ሰላጣ እባ ገይራህኒ። መኪና ርእየ እባ ተመርዕየካ። ተረኣኻስ ኣውቲስታ። ከብዲ ከብዳ፣ ከብዲ ከብዳ። ንምጥቕላል ፊልም ልደት ፍቑራት ምኩራት ተዋሳእቲ ዘለዋ ኮይና ብውሕሉል ጥበብ ዝተሃንጸት ዓባይ ፊልም ልደት ፍቑራት። ፍቕርና ኣብ ቅድም ሓሊፉ ኣየወ ሰናይ ክጥዕም። ወይ ማማ ስጋኒን ሒዝዋ። ኣብ ጎደና ስርዕ መብራህቲ ምስ ዕላል ሰሓቕ ፃወቲ። ድላይካ ግበር፣ ኣነ ምሳኻ ኣይከይድን እየ። ኣብዚ ባር ኡይ ክብል እየ። ኣመና ዶ ገጽ ዲኻ ሓቂ? ማማ። ሕጂ ድሕሸኪ። ባሕሪ ክንጋጫጨት ዘለላ ፍቕሪ ምግብ ንዕናይ ነውግዓሉ። ኣሻዴ። መንገድና ክበርህ። ሰብኣይ ኢኻ፣ ሰብኣይ ኢኻ፣ ከለኹ እያ። ጸኒሕና ሲኒማ ከነምርህ። ናይ ትማሊ ኣብዛ መዓልቲ ፍቑራት ልደት ፍቑራት ኣብ ቀረባ ግዜ። ናብ ብምንታይ ክንኣቱ በቲ ናይ ክልቴኹም መለክዒታትን ሚዛንን ብፍልጠታዊ መንገዲ ገሊፅኩሞ ኢኹም። ኣብዚ ናይ ሶሻል ሜድያ ስለ ዘለና ኣነ እንታይ ይረኣየኒ፣ እቶም ኣብቲ ሶሻል ሜድያ ዝስዕቡ ሰባት ኢና ክንዛረብ ፀኒሕና። እቶም ንሰዓብ ኣለና ዝብሉ ከዓ የደንጉፅኒ ማለት እዩ። ምክንያቱ ሎማዓንቲ በኽዮምስ ንግሆ ከዓስ እቲ ዝበልዎስ ዝገብረሎም ሰብ የለን። ከም ኣብነት ብሽም ምጥቃስ እንድሕር ኮይኑ፣ ንኣብነት ኣብ ዝሓለፈ 10 ዓመት እዚ ኦሮሞ ጀውሃር ዝበሃል ተተዛሪቡ፣ እታ ዝተዛረባ ትትግበር እያ። ሰዓብቲ ናቱስ የተግብርዋ እያ። ሕማቕ ድዩ ጽቡቕ ብዛዕባኡ ይኮንኩን ዝዛረብ። ሰዓቢ ማለት እዞም ናትና ግን ይዛረቡ፣ ንጎ ሰስርሖም እዮም ዝኾኑ። ሕጂ ከዓ ይቕጽሉ ሰዓብቲ ኣለውኒ ኢሎም ማለት እዩ። ስለዚ ከም ድየለ ሚዛን እትወስደሉ መለክዒ እውን ነዚ ኣሎ ማለት እዩ። እታ ናብታ ናይ መምህር ካልድ ዘምጻኻያ፣ እቶም ሸዋት ዝገብሩ ወይ ከዓ ቻነላት ከም ጋዜጠኛታት ኮይኖም ዝቐርቡ ዘለዉ፣ ረኣያይ ንምምጻእ፣ ኮፒ ናይ ካልኦት ዓለማት እንዳፈጠሩስ ክረኣየልና ይኽእል ኢሎም ብምፍጣር ዘምጽኡ ዘለዉ እዩ። ይኸውን ነቲ ሕብረተሰብ ኣይከውንንስ ኣብ ሚዛን ኣብ ግምት ከየእተዉ ማለት እዩ። ንኣብነት በለስ ኣብ ኤርትራ ኢኻ ትበልዖ። ኣነ ከዓ ከም ኣጋጣሚ ዕድለኛ ኮይነስ ዓዲ ጥልያን ከዓስ በለስ በልዑ፣ ሊብያውያን ከዓ በልዑ። ኖርዌጃውያን ግን ህንኩመ በለስ ኢልካዮም ኣይበልዕዎን እዮም፣ ኣይፈልጥዎን እዮም ማለት እዩ። ነቲ ሕብረተሰብ ከዓ እትህቦ መዐቀኒ ሚዛን ንዕኡ ዝኸውን ንኣእምርኡ፣ ንልብኡ፣ ንኣካላቱ ኣብ ግምት እትዮም ክሰርሑ እዩ ዘለዎም ማለት እዩ። እዚ ኩሉ ሓሊፍና ናይ ብሓቂ ደስ ዝብል ዕላል ኢኹም ዕሊልኩምኒ። ጋዜጠኛ ክንፈጥር እንታይ ኢና ክንገብር ዘለና ናብ ዝብል ንኺድ። ምክንያቱ እቲ ናይ ጋዜጠኛ ዓውዲ ከምቲ ኩላትና ንፈልጦ፣ ኣልማዓ እዩ፣ ቀያሪ እዩ፣ ቀታሊ እዩ፣ እዚ ኩሉ ስለ ዝኾነ ማለት እዩ። ሶ ጋዜጠኛ ንክንፈጥር ናይ ብሓቂ ጋዜጠኛ ንህዝቡ ዘገልግል ንትካላት ዘይኮነ ማለት እዩ። ሕጂ እቲ ጋዜጠኛ ኣብ ክልቲኡ ኢና ንምቕሎ፣ ንትካል ዘገልግል ኣሎ፣ ንህዝቢ ዘገልግል ኣሎ። ሕጂ እቲ ንዛረበሉ ዘለና ንህዝቢ ዘገልግል ንዕኡ ክንፈጥር እንታይ ኢና ክንገብር ዘለና? ጥራይ ክጅምረልካ ኣነ እብሬካ ማሕሙድ። ሕጂ እንታይ እዩ ዝመስለኒ ትብሎ ዘለካ ቆኑዕ እንዲ ከም ኩሉ ንሕሰቦ ጋዜጠኛ እታ ዝበልናያ ፖለቲሻን ኣርቲስት ገለ ስኢሎም ዝኣትዋ ዘይኮነ ሞያ ምዃና፣ ሞያ ምዃና ከም ሞያ ትረአ። ካብ ሰባ በሊፃ ኣይኮነት፣ ከም ሓኪም። ሕጂ ንኣብነት ሓደ ሓኪም ሰብ ስቕ ኢሉ ገዛ ከፊቱ፣ ኣነ እኳ ሕክምና ይፈትዎ እየ እምበር ኣይተማሃርኩን ግን ንዓ ክጠብሓካ ገለ ተይልካ ስቕ ድዩ ኣደብ ግበር ትብሎ። ሓደ ግን ምፅእ ኢሉ ዓጀው ሰዓት ግዜኻ ወስደልካ ትሰምዖ። What is the difference? ኣራይ ኣብቲ እቲ ጉድኣቱ ምናልባሽ ከምቲ ናይ ሕክምና ወይ ሓደ ነፋሪት ምሻሎ ምፅእ ኢሉ ወሎ ኣነ ከም ሰብ ብዙሕ ነፋሪት ብዙሕ እኳ ኣይፈታኒ ግን ንዑናይ ከብርረኩም እሞ ንኺድ ገለ ተይልካ እዋእ ትወርድ ትጎይ ትላገፅ ኣለኻ ትብሎ። ሕጂ እንታይ ማለት እየ? ሲሪየስ ንውሰዶ ምሽ ግን ኣብ ጋዜጠኝነት ብፍላይ ማስ ሜድያ ምሽ ኣብ እንድሕር ኣብ ሓደ ትካል ቁፀሩኒ ኢለዮም ናተይ ሪፈረንስ ሪኦም ይምርምሩኒ የብሉኒ ብቕዓት የብለይን ቀሰ ኢለ ይጅምር ምሽ ኣሎ ኣለዎ። ኣብቲ ማስ ሜድያ ሕጂ እንታይ ማስ ሜድያ ከም ዝበልካዮ ሲሪየስ ኣይንውሰዶ መብዝሕትኡ እቲ ሲሪየስ ዝውሰድ ከዓ ንውሰዶ ሽዑ ይፈላለ ሰብ ከዓ ቁም ነገሩን ገለ እዚ ከዓ ቃልሲ ክወስድ እዩ። ትምህርቲ እያ ከምቲ ንካልእ ሞያ ትምህርቲ ኣብ ኩሉ ዓውዲ ኣብ ሞያ ጋዜጠኝነት ኣብ ሞያ ፖለቲካል ሳይንስ ኮይኑ ሕክምና ኢንጂነሪንግ ወዘተ ወዘተ ሞያ ኣጥሪና እቲ ሞይኡ ከዓ ክብሪ ክረክብ ኣለዎ። ትካላት ሃልየን ከስርሕኦ ክኽእላ ገለ ሕጂ ድሓር እቲ ኣክቲቪዝም ዝበልናያ ኣክቲቪዝም ካልእ እዩ። ዋላ ጋዜጠኛ ዘይኮንካ ኣክቲቪስት ስለ ዝኾንካ ትገብሮ ትገብር ትዛረብ ትገልፅ። ምናልባሽ እቶም ጋዜጠኛ መፂኦም ኢንተርቪው ግብሩኻ ጋዜጠኛ ከዓ ፍሉይ ፈላሊና ምርኣይ የድሊ። ኣብ ኣተሓሕዛና ከዓ ዕቱብነት የድሊ። የቐኒለይ። የቐኒለይ መምህር። ቅድሚ ናብኣ ምስጋረይ እንታይ ማለት እያ መምህር እታ ዘምፃእካያ ፅብቕቲ ኣብነት እንዳሰሓቕካ ከምቲ ኩሉ ሻዕ ትምህረና ኣብ ኣእምሮና ተሰሪፁ ዘሎ ክሳብ ሕጂ ደስ እዩ ዝብለኒ ንስሕቕ። ንምንታይ ኢና ኣምፂእናዮ ክትንትኖ ስለ ዘይደለኹ እየ። ፓይሎት ክትከውን ስቕ ኢሉ ዝእትወካ የለን፣ ስቕ ኢሉ እውን ዝኸይድ የለን፣ ሓኪም ስቕ ኢሉ ዝኸይድ የለን። ዋላ ኣብዚ ዓዲ ኩሉ ሞያ ክቡር እዩ፣ ግን እታ ፅሬት ትበሃል ስራሕ እውን ሰርቲፊኬት ተድልየካ እዩ። ስቕ ኢሉ ዝኾነ ሰብ ኣይኣትዎ። ሕጂ ስቕ ኢሉ ስለ ዝኣትዎ ዘሎ ኢና እኮ ንዛረበሉ ዘለና። ናቱ ኣዕናዊ ከዓ ሃገር ዝዕኑ ስለ ዝኾነ ሕብረተሰብ እዩ ዘፍርስ እቲ ጋዜጠኛ። እቲ ጋዜጠኛ ፍሉይ ኮይኑ ኣይኮነን፣ ግን ከም ርእሲ ተምፂእናዮ። ንኣብነት እንድሕር ከይድና ፈሪሱ ዘሎ ነገራት ትካላዊ መዓት እዩ። ሃይማኖታዊ ትካላት ፈሪሱ ኣሎ። በዚ ሶሻል ሜድያ መፂኡ ሓደ ድሌቱ ይዛረብ ማለት እዩ፣ ተሓታትነት ዘይብሉ ማለት እዩ። ስነ ጥበብ እቲ ዝዓበየ ዓውዲ፣ ኩሉ ሰብ ተዋሳኣይ ኮይኑ እኮ፣ ኩሉ ሰብ ኮሜድያን ኮይኑ እኮ፣ ኩሉ ሰብ ደራፊ ኮይኑ ተሓታትነት ስለ ዘይብሉ እዚ ሞያ፣ እዚ ናይ ስነ ጥበብን እዚ ናይ ጋዜጠኝነት ዓውድን ኢና ንዛረበሉ ዘለና። ንኣብነት ኣብዚ ዓዲ መፂአ ኣነ ናይ ታክሲ ዝበሃል ኣሎ ስራሕ ትካል ኣሎ፣ ትኸይድ ኮርስ ትወስድ፣ 2 ወርሒ 3 ወርሒ ፈተና ትገብር፣ ትሓልፍ፣ ሰርቲፊኬት ወሲድካ ኢኻ ትስቀል። ተተጋጊኻ ሓንቲ መዓልቲ ኸዓ ኣህዛብ ሒዝካ ስለ ትኸይድ ዘለኻ እታ ላይሰንስካ እዮም ዝምንጥሉኻ። ስለዚ እዚ ኩሎም ዓውድታት ካልኦት ዘለዉ ኣብዚ ደገ ክብሪ ረኺቦም እዮም። ዋላ ኣብ ዓድና እውን ከምኡ እዩ፣ ክብሪ ኣለዎ ኩሉ ትካላት። እታ ክብሪ ስኢና ዘላ ግን እዛ ስነ ጥበብ ንብላ ዘለና እዛ ናይ ጋዜጠኝነት ሞያ ንምምፃእ እየ መምህር ማለት እዩ። ሶ እቲ ክብሪ ነቲ ክብሪ ዝፈጥሮ ከዓ እቲ ኣብቲ ሞያ ዘሎ ሰብ ክሳብ ዝኾነ ንዑ ክቃለስ ኣለዎ ነቲ ክብሪ ከምፆ። ናብኡ ከዓ ነቲ ክብረት ንክመፅእ ስታ ክንገብር ኣለና ትብል እያ። በዛ ናይ መምህር ተበጊስካ እዛ ዘስፋሕክዋ ማሕሙደይ ክትገልፀለይ ሓቢቢ። ያ ቴንክ ዩ። ብጣዕሚ ኣገዳሲ ታሽሙ እዩ። እንታይ መሲልካ ልካ ካብቲ ክልቲኹም ዝበልኩሞ እዩ። ኩሉ ነገር ናቱ ክራይቴርያ ኣለዎ፣ ናቱ ስታንዳርድ ኣለዎ። ሕጂ እቲ ፀገም ናይዚ ኣርት ዝበልካዮ ናይ ጋዜጠኝነትን እንታይ ኮይኑ ሞያ ናይቲ ሞያ ዘይብሉ ሰብ ኮይኑ። እንድሕር ደኣ ሞያ ዘይብልካ ኮንካ ማለት ጋዜጠኛ ክትሰርሕ ትኽእል ኢኻ ዝብል እንታይ ሽሙ ኣሎ። ግን ከምኡ ኣብ ሶሻል ሜድያ ኢኻ ክትሰርሕ ትኽእል፣ ኦፍኮርስ ኣብ ካልእ ቦታ ኣይኮነን። ሕጂ ኣብኡ እውን ኣነ ክልተ ነገር ይፈሊ። ሓንቲ ኣክቲቪስት ኣለዉ፣ እቶም ኣክቲቪስት ዝበሃሉ፣ ካልኦት ድማ እቶም ኢንፍሉዌንሰርስ ዝበሃሉ ኣለዉ። ክልቲኦም ሓደ ኣይኮኑን። እቶም ኣክቲቪስት ናቶም ኣትሊስት ዝተዋሓደ ዕላማኦም እንታይ ሽሙ ኣለዎም፣ ዝሰርሕሉ ዕላማ ኣለዎም፣ ቪዥን ኣለዎም፣ እንታይ ክገብሩ ከም ዝደልዩ ዘለዉ ይፈልጡ እዮም። ስለዚ ተልእኮ ኣለዎም ማለት እዩ። ዝኾነ ተልእኮ ኣለዎም። ነቲ ተልእኮ ናቶም ንክበፅሑ ዋላ ንሜድያ ክጥቀሙ እዮም፣ ንካልእ ክጥቀሙ፣ ብዙሕ ነገር ክጥቀሙ እዮም። ስለዚ እቲ ናቱ እንታይ ሽሙ ክሳብ ዝፈለጥካ እዚ ኣክቲቪስት ኢልካ ክተብሎ ትኽእል ኢኻ። እቲ ካልኣይ እቲ ዝኸፍአ ዘሎ እቲ ኢንፍሉዌንሰር ዝበሃል እዩ። ሕጂ ብዙሓት ሰባት ስለ ዝከታተልዎ ዘሎ፣ ፎሎው ስለ ዝገብርዎ ዘለዉ ዕላማ የብሉ፣ እንታይ ሽሙ የብሉ። በቃ ጥራይ ሎም መዓልቲ 4000 ክሪኡን ኣለዎም እንድሕር ደኣ ኢሉ፣ እቶም 4000 ከብፅሕ እቲ ቪው ናቱ ጥራይ እቲ ሬት ናቱ ንክልዕል እሞ ገንዘብ ከእቱ ሜይቢ እዚ ክኸውን ንኽእል እቲ ዕላማ ናቱ። ወይ ድማ ኣብዚ ናትና እኮ ብዙሕ ኣይረኣይን እዩ እሱ። ማለት ብዙሕ ገንዘብ ዘእትውሉ ኣይመስለንን። ንምንታይ ክሳብ ሕጂ ከምቲ ካልእ ዓለም ኣይበፃሕናን ኣለና። ኣብ ካልእ ዓለም ኣሎ፣ ንኣብነት ላይፍ ወፂኦም ሚልዮን ዝርእይዎም ኣለዉ። ኣክቲቪስትስ ኣይኮኑን፣ ኣርቲስት ኣይኮኑን፣ ጃስት ኢንፍሉዌንሰር ዝበሃሉ እዮም። እዚ ክሳብ ሕጂ ኣብዚ ብኣካዳሚክሊ ከማን ዘይተፈትሐ ነገር እዩ። ብዙሕ ዘካትዕ ዘሎ ነገር እዩ ኣብዚ ዓለም ናይ ታሽሙ። መን እዮም እዞም ኢንፍሉዌንሰር ዝበሃሉ? እንታይ ስለ ዝገብሩ እዮም? ብኸመይ እዮም? ክትፈልጦ ኣይትኽእልን ኢኻ። ጥራይ ኣለዎም፣ ብዙሕ ፎሎወርስ ኣለዎም። ኣዘራርብኦም ድዩ፣ ኮሜዲ ዝብልዎ ድዩ፣ ወይ ዝገርም ነገር ዝገብርዎ ድዩ፣ ብካልእ ብከምዚ ዓይነት ሰብ ክከታተሎም ይኽእል። ሕጂ ብዙሕ ተኸታታሊ ኣለካ ማለት እንታይ ሽሙ ትገብር ኣለካ ማለት ኣይኮነን፣ ፅቡቅ ነገር ተቕርብ ኣለካ ማለት ኣይኮነን። ኦፍ ኮርስ ግን ኢንፍሉዌንስ ዝኾነ ታሽሙ ተብል ኣለካ ማለት እዩ። ሕጂ እዚ ናትና ሓውሲ እዩ። እዚ ትሪኦም ኢኻ ብዙሓት፣ ብፍላይ ኣብ ሶሻል ሜድያ ሎሚ ሙሉእ መዓልቲ ንእከለ ክፀርፍ ውዕል፣ ፅባሕ ምስኡ ኮይኑ ሓቢሩ ንካልእ ይፀርፍ፣ ኣብ ናቱ ሜድያ ወፂኡ ድሕሪ ፅባሕ። ሕጂ ብጣዕሚ እዩ ዝገርመካ። ኣክቲቪስት ከማን ክብሎም ኣነ የፀግሙን እዮም። ኣለዉ ገለ ኣክቲቪስት፣ ግን እዞም ኣክቲቪስትስ ድማ ንክሰርሑ ነቲ ናቶም ተልእኮ ንከብፅሑ ነዞም ኢንፍሉዌንሰር ዝበሃሉ ብጣዕሚ እዮም ዝጥቀሙሎም። እከለ እንድሕር ኢልና ንዕኡ ነምፃዮ እሞ ክንዲ ዝሽሕ ክንበፅሕ ኢና ብሉካ። እፈልጥዎ እዮም ድማ ሰብ እዚ ወላ ሓንቲ መርገፂ የብሉን። ንኣብነት እዚ ዋላ ኣብቲ ኣርት ከማን ኣትዩ ኣሎ። ያሲን ሓወይ ልዕለይ ትከታተሎ ትኸውን። ኣነስ ሓደ ይርእዮ ነይረ ደራፋይ ቅድሚ 2 ዓመት ድዩ ቅድሚ ዓመት ሓንቲ ደርፊ ገይሩ ነይሩ። ሕጂ ንዓ ቶተሊ ምስኣ ዘይትኸይድ ድማ ደርፊ ካልኣይቲ የውፅእ። ንምንታይ? እቲ ቪው ከመይ እዩ ዝኸይድ ዘሎ? እቲ ሕጂ ከምኡ እዩ ኮይኑ ማለት ብዛዕባ ገለ ኣርእስታት ኣለዉ፣ ብዛዕባኡ እንድሕር ተዛሪብካ እቲ ቪው ናትካ ብጣዕሚ ላዕሊ ዝድይብ ማለት እዩ። ብካልኣይ ደረጃ ድማ እቶም ኣክቲቪስት ጋዜጠኛታት ኢና ወይ ጆርናሊስት ኢና ኢሎም ኣሚኖም ናቶም ሾው ስለ ዝገበሩ ሰሙን ሰሙን ድማ ዝኾነ ሰብ ከምፅኡ ስለ ዘለዎም እንድሕር ዘየምፅኡ ድማ ትንታሽሙ ናቶም ክገብሩ ስለ ዘይክእሉ እንታይ ንመን እዮም ዝደልዩ? ነቶም ዝገርም ነገር ኖርማል ነገር ዘይኮነ ዝዛረብ ነቲ ኤክስትሪም ዝኾነ ስፒች ዘስምዕ ንዑ የምፅዎ ማለት እዩ። ሕጂ እቲ ዘፍርሓኒ ንዓይ ያ እቲ ዝዝረብ ኣይኮነን፣ ግን ኣብ እዝንና ኖርማል ከይከውን እየ ዝፈርሕ፣ እቲ ኤክስትሪም ዝኾነ ነገር ማለት እዩ። ቅድሚ ክንደይ ዓመት ንማልባሽ ካብ ኤርትራ ወላ ባድመ ጥራይ ትጉደል፣ ባድመ ወላ ትትረፍ ምስኦም ኢልና ኢሉ ዝዛረብ ሰብ ነንሰምዕ ፅላለ ነይሩ። ኣብዚ ሰዓት እዚ ግን ኤርትራ ትበሃል ሃገር የላን ዝብሉ ኣለዉ። ኖርማል ድማ ኮይኑ ኣብ እዝንና ማለት እዩ። ኦፍ ኮርስ ክቕይርዋ ይክእሉ ንኾኑ፣ ግን እቲ ነገራት ከመይ ይኸይድ ከም ዘሎ እዩ ዘርእየካ። እቲ ስፒች ከመይ ይኸይድ ከም ዘሎ፣ ናብ ኖርማል ይቕየር ከም ዘሎ፣ እቲ ኤክስትሪም ዝኾነ መርገፂ ናብ ኖርማል ይመፅእ ኣሎ። እቲ ጠንቂ ናይዚ ድማ ብሰንኪ እዞም ኣክቲቪስትን እዞም ኢንፍሉዌንሰርስ ዝበሃሉ እዩ። እሱ ኮይኑ ይስምዓኒ ንዓይ። ያ፣ ናይ ብሓቂ ፅቡቕ ኢኹም ተንቲንኩምለይን ገሊፅኩምለይን። ኣነ ንባዕለይ እቲ ደረጃታቱ እቲ ህዝቢ ዝዕዘብ በቲ ዘለኒ ምስ ሰባት ርክብ ይዕዘቦ እየ። ከም ዋጋ ከም ደይሂብዎ ነቲ ዝረአይ ግን ይርእይዎ ከም መዕለሊ ከም ዝጥቀሙሉ እዮም። እምበር ኣብ ናይ ሻሂታት ኮፍ ኢሎም ክዛረብሉ ከለዉ ንኣብነት ዝበልካዮ ኣነ ደርፊ የውፅእ እሞ ቅድሚ ግጥሚ ኣነ ግጥሚ ኣነ ቀደም ዝፈልጦም ገጠምቲ ግጥሚ ባዕሉ መፂኡ ግጠመኒ ዝብሎም ነይሩ። ሎሚ ግን ብደገ እንታይ ክገጥመሉ ኣለኒ ብሉ ሽዕኡ ሰብ ምስ ረኸቦም ቲቪ ናቶም ገብሩ ኣብኡ ይዛረብ ኣነ ፕረዚደንት ክኾነልኩም እየ ገለ ዝብሉ ኣለዉ ማለት እዩ። ሽዑ ኮፍ ኢሉ ፍቲ ባይታ ፍቲ ኖርማል ሕብረተሰብ ወፂኻ ምስ ተዛረብካሎም ከዓ ከም ዝንዕቕዎም እዮም ዝነግሩኻ ኣብቲ ባይታ ማለት እዩ። ስለዚ ይፈላለዩ። ኣብዚ ነምፆ ዘለና ሕጂ ብዙሓት ሰባት ይድውሉልካ፣ ትረኽቦም ጋዜጠኛ ቻነል ክኸፍት እየ ይብሉኻ። ፅቡቕ ኣለካ ድዩ ክእለት? ክንደይ ማተርያል ኣለካ? ኖ ኖ ሞዴል ኣላ መዓኮራ ፅቡቕ ንዓ ከምፀ። ስለዚ እሱ ንዕኡ ንምፍላይ ንምርኣይ እዩ። ግን እቲ ህዝቢ ከም ዝበልካዮ ሕጂ ኣብ መሬት ወሪዱ ዋላ ዝገርም ነገር ኣሎ። ኣብዚ ቀረባ ግዜ ኣብ ሸወደን መፅየ ኣለኹ። ኣብዚ ናይ ሸወደን ዓዲ ሓደ ዓረብ እዩ ሶሻል ሜድያ ወፂኡ ደቁ ወሲዶምሉ በኺ በኺ በኺ። ምናልባት ማሕሙድ መምህር ትከታተልዎ ትኾኑ። ናቱ ናይታ እሱ ዝበኸያ እተን ዓበይቲ ሜድያታት ናይ ዓዕራብ ፅልዋ ገይረን ኣብዚ ዓዲ እውን ፅልዋ ፈጢሩ። ኣብዚ ናትና ግን ፅልዋ ክፈጥር ኣነ ወላ ሓደ ክሳብ ሎም መዓንቲ ይረኣኹ። ሕጂ ከም ድየለ ትሪእሉ መንገድታት ንሱ እዩ። ንሕና ከዓኒ ብፍላይ ማለት እዩ ናትና ቻነል ነቶም ሰብ ሞያን ብቕዓት ዘለኩም ዓቕሚ ዘለኩም ክነዛርበኩም፣ ምክንያቱ ሰብ ከዓኒ ፅቡቅ ገይሩ ከዓ ክንፅረሉ ንማለት ዝነበረ ዘተ እዩ። ኣነ ተን ዝነበራኒ ሕቶታት እዚኣተን እየን። ክትብልዎ ትደልዩ ተለኩም ደስ ዝበለኩም ንክልቲኹም ከፍቅደልኩም ማለት እዩ። ሕራይ፣ የቐንየልና፣ ክብረት ይሃበልና። ካብዚ ነዊሕ ገለ ዝገበርናዮ ዘተ ገለ ንሰማዕትኻ ኩሎም ህዝብና ብፍላይ መንእሰያት ገለ ጠቓሚ ትምህርትን ሓበሬታን ረኺቦምሉ ክኾኑ፣ ኣነ እውን ንባዕለይ ካብቲ ልውውጥ ኢንተራክሽን ብዙሕ ተማሂረን ተመሲጠን እንድየ። ከም ለበዋ ንብለን ትበልካዮ ኣብቲ ናታትኩም እቶም ኣብቲ ዓውዲ ዘለኹም ጋዜጠኛታት ይኹን ኣክቲቪስት ወይ ዝኾነ ናይ ዓውዲ ትሰርሑ ከይሰልቸወኩም ሲ ፃዓሩሉ በብቲ ትኽእልዎን ትፈልጥዎን ብኣርት ድዩ ብስነ ፅሑፍ ድዩ ብገለ ድዩ ዝያዳ ፃዓሩ፣ ክተባብዑ ከዓ ግባኣኩም፣ ኣጆኹም ኣይትሕመቑ። እቶም ሰማዕቲ ከዓ ብፍላይ እቶም መንእሰያት በጃኻትኩም ሴሌክቲቭ መረፅቲ ኩኑ። ናብ ሰብ ክበልዕ ከሎ ዝኾነ ኣይኮነን ዝበልዕ፣ መሪፁ ዝጠቕሞን ዘብሎን ዝሰማምዖን ሓቀ መሪፁ በልፆ ኢሉ ዝረኸበ ይበልዕን ኣንለስ ጥሜት ተዘየጥቂዕዎ። ከምኡ ካብ መረፅቲ ንኹን ግዜናን ሓንጎልናን ኣይንምላእ ብሓንጨ መንጪ። ካልኣይ ካልእ ዋላ ፅቡቕ ፊልም ትርኢ፣ ሙዚቃ ትሰምዕ፣ ትድቅስ ገለ እንታይ ገበርካ ከምዚ ወልፊ ጌርካ ሙሉእ ለይቲ ገለ ገሊኦም ኣሎ ኦቨርዶዝ ኣለና። ኣነ ዘስተባህሎ መንእሰያትና ወልፊ ኮይናትና እዚኣ ሶሻል ሜድያ። ካልእ መዓልቲ እንሻላ ኣብ ካልእ ኣጋጣሚ ንዛረበላ፣ ማሕሙድ ጀሚርዋ ነበረ። ሶሻል ኣይኮነት ገለ ኣይኮነት ኣንቲ ሶሻል። ምክንያቱ ኣብ መኣዲ ቀደም ሰብ ተኣኪቡ ምሽ መዓዲ ዝበልዕ ኣብ ዓድና ሓቂ ተኣኪብካ ኣብ ኤውሮጳ እውን ጠጣውላኻ ሽዑ ከመይ ውዒልካ ሰብኣይን ሰበይትን ደቆም ትምህርቲ ስራሕ። ሎሚ ከምኡ የለን፣ ኩሉ ሰብ ሞባይል ሒዙ ወይ ላፕቶፕ ኣይፖድ ስለመሊ ክሳብ ጆክ ክኸውን እምበር ሰብኣይን ሰበይትን እውን ኣብ ዓራቶም ክንዲ ኢን ሚን ዝብሉ ላፕቶፓ ሒዛ ኣይፓዱ ሒዙ እሳ ኦፕራ ትርኢ እሱ ገለ ርኢ ምሽ ኩዕሶ። ስለዚ እቲ ሶሻል ሜድያ ኣንቲ ሶሻል ክኸውን ኣሎ። ምሳኻ ዘሎ ገዲፍካ ሲ ሕጂ ኣነ ገለ ገዛ ከይዱ ሽውልዑ ይሪኦም በሉ ከይድና እሞ ብኦንላይን ንረኽበኩም ገለ ብሎም ይስሕቁ። እንዳ ሰብ ከይድካ ከተዕልሎ እዩ ዘለካ እምበር ነቲ ምሳኻ ዘሎ ኢግኖር ጌርካስ ነቲ ምሳኻ ዘየለ ንሱ ከዓ ነቶም ምስኡ ዘለዉ ኢግኖር ገይሩ ንምስኡ ንዘየለኻ የዕልል። እዚ ሶሻል ኣይኮነን፣ ኣንቲ ሶሻል እዩ ሓቀይ። ኣብ በይንኻ ከለኻ ንኣብነት ኣብ ኣውቶቡስ፣ ኣብ መገዲ፣ ኣብ ታክሲ እንዳተፀበኻ ፅብቕቲ እያ። ኣብ ገዛኻ ግን ወይ ኣብቲ ትኸዶ ምስ ሰብ ምዕላል። መንእሰያት ከዓ ግዜኹም ተጠቐሙሉ፣ ኣንብቡ። ዋላ ምንባብ እውን ኣብቲ ኣሎ ታሪኻዊ ዝኾነ ፊልምታት ዶኩሜንትታት ኣሎ፣ ክትዕ ትምህርቲ እውን ሴሌክቲቭ ልክዕ ከምቲ መግቢ መሪፅና ንምገቦ መሪፅና ንርአ ንስማዕ። የቐንየልና። ንስኻትኩም ከዓ በርትዑ። ሓው ማሕሙድ ከዓ በዚ ኣጋጣሚ ምልላይና ብጣዕሚ ተሓጒሰ። የቐንየልና። Thank you። ያ ኣነ እውን ብጣዕሚ እየ ዘመስግን። Thank you። ብጣዕሚ ደስ ዝብል ዕላል እዩ። ያ ኣነ ጥራይ ክላበዋ ዝደልስ ካብታ ናይ ኡስታዝ ካልድ ትፍለይ ኣይኮነትን። እቲ ቀንዲ ነገር እቲ ዘይንፈትዎ ነገር ባዕልና ንሸጦ ኾንና እዚኣ ክንብልላ ኣለና፣ ክነስተውዕለላ ኣለና። ኣነ ንማልባሽ ሓደ ዘይፈትዎ ነገር ሰሚዐ ንካልእ እውን ክፈልጥ ኢለ ክሰደሉ ክእል እየ፣ ግን መንገድታት ኣሎ። ሕጂ ብዙሕ ኣብኡ ክንዛረብ ኣይገድስን፣ ግን ሊንክ እንድሕር ደኣ ትሰድድ ኮንካ ንሰብ ንስኻ እውን ትኸፍል ኣለኻ ማለት እዩ። ትሕግዞ ኣለኻ ንሰብ እዚ እቲ ተልእኾ ናቱ ንኸብፅሕ ትሕግዞ ኣለኻ። ካልኣይቲ ነገር እቲ ዘይንቡር ዝዛረብ እቲ ኤክስትሪም ዝኾነ ኣዘራርባ ዝዛረብ መብዛሕትኡ ግዜ ከምኡ ኣቓልቦ ናይ ሰብ ክወስድ ኢሉ ክገብሮ ከም ዘሎ ክትርዳእ ኣለካ። ክገብሮ ስለ ዝኽእል ኣይኮነን ከምኡ ዝብል ዘሎ። ኣነ ሎም መዓልቲ ከምዚ ክገብር እየ እንድሕር ኢለ ወፅየ ንኣብነት ስለ ዝኽእሎ ኣይኮንኩን፣ ሰብ ክእክብ ስለ ዝደለኹ እየ፣ ኣቓልቦ ናትኩም ክወስድ ስለ ዝደለኹ እየ። So እዚ እውን ክንፈልጦ ክንክእል ኣለና። ሳልሳይ ነገር እዛ ዝበልካያ ንማልባሽ ኣብ ካልእ ዓለም ፅልዋ የሕድር እሞ ዝኾነ ኣክሽን ከማን የብል የስዕብ እዩ። ኣብ ናትና ግን የለን። ንዕድልና ኮይኑ ብመንግስትና ድዩ ኮይኑ በቲ መንግስቲ ናይ ኤርትራ ድዩ ወላ ሓንቲ ሶሻል ሜድያ ዝግደስ መንግስቲ ይኮነን። እንታይ ንብል ኣለና ከማን ዝሰምዓና ኣይመስለንን እዩ። ኣብቲ ውሽጢ ሃገር ዘሎ ድማ ኮኔክሽን ዘለዎ እንታሽሙ ይኮነን። ተገዳስነት ሶሻል ሜድያ ናይ መጨረሻ እንታሽሙ ናቱ እዩ። ካብኡ ዝዓበየ ናይ ኤሌክትሪክ፣ ናይ መግቢ፣ ናይ ካልእ ፀገማት ኣለዎ። So ወላ ሓንቲ ክንገብር ኣይንኽእልና። So ብኡ ድማ ክንሻቀል የብልናን። ተባሂሉ ከምዚ ኢሎም፣ ከምዚ ፀሪፎም፣ ከምዚ ተባሂሎም፣ ከምዚ ኢሉ ኢልካስ ክተብል የብልካን። ኣብዚ ዓዲ ኣብ ካይሮ ንኣብነት ኤቭሪ ዊክ ተወሓደ ሓንሳብ ኣሎ ስታቲክስ ዝወፅእ ነይሩ። ተወሓደ ሓንሳብ ኣብ ሰሙን ክሳብ ክልተ ግዜ መንግስቲ ስጉምቲ ዝወስደሉ ኣሎ። ብምንታይ ተደሪኹ? በቲ ናይ ሶሻል ሜድያ ትሬንድ ተደሪኹ ማለት እዩ። ጥራይ ከምዚ እንታሽሙ ካምፔን ጌርካ ገለ ኣይኮነን። ሓደ ሰብ ጥራይ ወፂኡ ገለ ገይሩ ትሬንድ እንድሕር ደኣ ኮይኑ፣ እሱ እቲ ዝለዓለ ሬት ናይቲ ሰሙን ኮይኑ፣ እቲ መንግስቲ ይግደድ እዩ ወይ ንዑ ክጥቀመሉ ወይ ገለ ኣክሽን ወሲዱ፣ ስቴፕ ወሲዱ እቲ ነገር ከመዓራሪ ዘብለሉ። እዚ ኣብ ሳልሳይ ዓለም ዘሎ ጥራይ ዝብል ዘለኹ፣ ካልእ ዓለማት ብዙሕ ከምኡ ኣሎ ማለት እዩ። ሶ ንሕና ግን ዋላ ሓንቲ ሶሻል ሜድያ፣ ኣብ ሶሻል ሜድያ ኣይኮነንሲ ኣብ መሬት ወሪድና ከማን ኣብ ዝተፈላለየ ቦታታት ኬድና ዴሞንስትሬሽን ጌርና ካልእ ዋላ ሓንቲ ፅልዋ ዘሕደርናዮ ብዙሕ የለን። ሶ ኣይንሻቀል ጥራይ እየ ክብል ደልየ። እቲ ዘሎ ግን ንቡር ኣይኮነን፣ ከም ንቡር እውን ክንወስዶ የብልናን። እንድሕር ደኣ ክንፈትሖ፣ እዚ ጉዳይ እዚ ክውሕድ እንድሕር ደሊናዮ ድማ ንሕና ክነቋርፆ ኣለና፣ ካብኡ ክንርሕቕ ኣለና፣ ካብቲ ናቶም ሊንክታት ክንርሕቕ ወይ ንዕኡ ሼር ካብ ምግባር ክንቁጠብ ኣለና በሃላይ እየ። ኣይ ሆፕ ሶ ቁሩብ ተናኺፍና ክንከውን። ገፊሕ ጉዳይ እዩ፣ ብቀሊል ብሓደ እንታሽሙ ዝውዳእ ኮይኑ ይስምዓኒ። ያ። ናይ ብሓቂ ኣዝዩ መሃርን ኣዝዩ ጥዑምን ናይ ክልቲኦኹም ዝመፀ ወገን ማለት እዩ። ክንብሎ ዝደለና ኢልና ኣለና። እሱ ከዓኒ ምናልባት ነቶም ውሑዳት፣ ኣነ ብውሑድ እየ መፅናዕቲ ስለ ጅሮ ንገብር፣ ነዚ ንዛረበሉ ዝፀናሕና ኣርእስቲ ውሑዳት ዝከታተልዎ ግን ሓቂ ዝመስሎም ኣብ ጉዕዞ ምስ ምንዋሕ ግዜ ከዓ ሓቂ ከም ደይብሎም ነቶም ሰባት እውን እንዳተረድኦም ከይዱ እዩ። መብዛሕትኦም እውን ቸክ ክገብሮም ጀሚሩ እዩ ድሕረ ባይታ ናታቶም፣ ማለት ኣብቲ ዝነብርዎ ዓዲ ሲ ናይ ኩነታት ጥዕና ናታቶም እውን ናይቶም ዝበዝሑ፣ እቲ መንግስቲ እውን ኢልዎም ንህቦም ኢና እኮ ደይስኹም ኢኹም እዩ ዝብለካ ተሪኢኻዮ ማለት እዩ። ሶ ብዙሕ ኣሻቓሊ ኣይኮነን፣ ግን እቲ ጋዜጠኛ ዝብል ዓውዲ ኣርእስቲ ቢልና ብኡ መንገዲ ስለ ዝኸድና ኣነ ከም ወትሩ ንስታዝ ካልድ ኣበራ ከምኡ እውን ንሓቢቢ ማሕሙድ ኣቡበከር ብልቢ ብሽመይን ብሽመ ዓመናት እጀን ከምኡ እውን ብተዓዘብትና ኣዝየ ዘመስግነኩም። ናይ ኩሉ ግዜ ንሕና እንደልዮ ጠለብ ነቕርበልኩም፣ ምስቲ ኣዝዩ ጸቢብ ግዜ ዘለኩም ቀዳምነት ሂብኩም ንህዝብኩም ሓበሬታ ክትህቡ፣ ነዚ ቻነልና ከዓ ንቀዳምነት እንዳሃብኩሞ እዚ እውን ደጊመ ከመስግነኩም ይፈቱ ማለት እዩ። ሓባይብና ከምዚ ዝረኣኹሞ ኣብ ዝመፅእ ሰሙን ካልእ ጋሻ ሒዝና ክሳብ ንመፅእ ምስዞም ክልተ ወርቃውያን ዝኾኑ ሰባት ስለ ዘምሰኹም ብልቢ እየ ዘመስግነኩም። ሰሰናይ ፀፅቡቕ እየ ዝምነቐልኩም። የቐኒልና። ባይ ሓባይብ።